ሰላም ንዓኻትኩም ይኹን። ሻድሻይ መዓልቲና ናይ ፆም ፀሎትን ግዜ 40 መዓልቲ እግዚኣብሔር ዝተመስገን ይኹን። ሎሚ ምሸት እንሪኦ ድማ ክንፀውም ከለና ወይ ኣብ ቅድሚ ኣምላኽ ብፆም ክንቀርብ ከለና ኣብ ውሽጢ መንፈስና ዘሎ ወይ ኣብ ውሽጢ ልብና ዘሎ ናይ እግዚኣብሔር ሓይሊ ክግለፅ ጅምር ድብል ክንርኢና መበገሲና ሉቃስ ወንጌል ሉቃስ 4 ምዕራፍ ቅድ ሓደ ክኸውን እዩ። ከምዚ ይብል ኢየሱስ መንፈስ ቅዱስ መሊእዎ ካብ ዮርዳኖስ ተመልሰ መንፈስ ቅዱስ ከዓ ናብ በረኻ መሪሑ ወሰዶ። ብዲያብሎስ ድማ ንኣርባዕ መዓልቲ ተፈተነ። በተን መዓልትታት ኣትየን ገለኮ ይበልዐን ንሳተን ምስ ተወድኣ ጠመየ። እንታይ ድብል ዘሎ? ኢየሱስ መንፈስ ቅዱስ መሊእዎ ካብ ዮርዳኖስ ተመልሰ መንፈስ ቅዱስ ከዓ ናብ በረኻ ወሰዶ። ሕጂ ጎይታ የሱስ ክርስቶስ ንኣርባዓ መዓልቲ ፆምን ፀሎትን ኣብ ዝወሰደሉ ግዜ ብመንፈስ ቅዱስ መሪሕነት ማቴዎስ 4 ምዕራፍ ቅድ 1 ሉቃስ 4 ምዕራፍ ቅድ 1 እንታይ ይብለና ኣሎ? መንፈስ ቅዱስ መሪሕዎ ብመንፈስ ቅዱስ ድርኺት መንፈስ ቅዱስ ምርሒት ናብ በረኻ ኸይዱ። ስለዚ ኣብ ትሕቲ ቁፅፅር መንፈስ ቅዱስ ኮይኑ ንኣርባዓ መዓልቲ ፀይሙ ንኣርባዓ መዓልቲ ከዓ ፀልዩ በይኑ ከዓ ነበረ ብለና መፅሓፍ ቅዱስ። ኣይበልዐን ጎይታ የሱስ ክርስቶስ። ኣብዚኣ ክትርእይዎ ዘለኩም ጎይታ የሱስ ክርስቶስ ጠመየ እምበር ፀመአ ኣይብልን እዩ። ብካልእ ኣዘራርባ ስለዚ ገለገለ ቴዎሎጂያን ወይ ገለገለ ኮመንታሪ ወይ ገለገለ ናይ መፅሓፍ ቅዱስ ሰባት የሱስ ክርስቶስ ይሰቲ ነይሩ እምበር የሱስ ክርስቶስ ኣይበልዐን እምበር ሰቲ ነይሩ ዝብል ሓሳብ ኣለዎም። ባይብል ግን ይሰቲ ነይሩ ኣይብልኒ ግን ጠመየ ካብ ትብል ቃል እዮም ኣውፅኦማ። ኤኒወይ ግን ናብዚ ሓሳብ ተተመሊስና ጎይታ የሱስ ክርስቶስ ንኣርባዓ መዓልቲ ኣብ ትሕቲ ቁፅፅር መንፈስ ቅዱስ ኮይኑ ፀይሙ። ሎሚ ንሪኣ ግን ሉቃስ 4 ምዕራፍ ቅድ 14 ድላ ኮር ፖይንት እያ። ከምዚ ዝብል ኢየሱስ ብሓይሊ መንፈስ ቅዱስ ናብ ገሊላ ተመልሰ፣ ዝንኡ እውን ኣብ ኩሉ እቲ ከባቢ ተሰምዐ። ንሱ ከዓ ኣብ ቤት ጸሎት ኣይሁድ ኣትዩ ይምህር ነበረ፣ ኩሎም ከዓ የመስግንዎ ነበሩ። ሓድሽ ትርጉም እዩ። እንታይ ይብላ ኣሎ? ክኸይድ ከሎ ተመሊኡ ወፂኡ ይብለና። መንፈስ ቅዱስ ተመሊኡ ወፂኡ፣ ኣብ ትሕቲ ቁፅፅር መንፈስ ቅዱስ ኮይኑ ወፂኡ። ኣርባዓ መዓልቲ ምስ ፆመ ግና ኣብኡ ክምለስ ከሎ ግን ብሓይሊ እዩ ተመሊሱ። ክምለስ ከሎ ግን ብጉልበት መንፈስ ቅዱስ እዩ ተመሊሱ፣ ብሓይሊ መንፈስ ቅዱስ ተመሊሱ። ሪኢኹም? ክኸይድ ከሎ ተመሊኡ፣ ክምለስ ከሎ ብሓይሊ። ሎም ምሸት ብክርስቶስ ዳግም ተወለድና ሰባት ገለገሌና መንፈስ ቅዱስ ኣይተመላእናን። መብዛሕትና ግን መንፈስ ቅዱስ ተመሊእና ብመንፈስ ቅዱስ ሓይሊ ብቋንቋታት ንፅሊ ሰባት ኢና። ትደደልዩ ዘለ ግን ብቋንቋ ምፅላይ ወይ መንፈስ ምላእ ጥራይ ዘይኮነ ሓይሊ ክግለፅ ኣብ ውሽጣዊ ሰብና ዘሎ ሓይሊ ክግለፅ ጎይታ የሱስ ዝብለና ኣሎ። ተመሊኡ ወፂኡ፣ ምስ ፆመ ግን ብሓይሊ ተመሊሱ። ሎሚ ምሸት ናይ መንፈስ ቅዱስ ለቨል ኣሎ። ዘይምምላእ ምምላእ፣ ብሓይሊ ምምልላስ። ሎሚ ምሸት ካብ ምምላእ ናብ ብሓይሊ ምምልላስ ዘሳግረካ ናይ ፆም ጉልበት እዩ። ፁም፣ ኣብ ቅድሚ ኣምላኽ ቅረብ። ፁም፣ ኣብ ቅድሚ ኣምላኽ ቅረብ። ፁሚ፣ ኣብ ቅድሚ ኣምላኽ ቅረቢ። ኣብ ውሽጢኹም ዘሎ ብቕዓት ናይ መንፈስ ቅዱስ ሓይሊ ክግለፅ ክጅምር እዩ። ህልውኑ ክስማዓካ ክጅምር እዩ። ብጎይታ ብኢየሱስ ክርስቶስ ስንፁም እውት ፆም ጸሎትን ክህልውና ዘኽእሉ 23 ነጥብታት እትብል መፅሓፍ ብሓዋርያ ነሽም እተፀሓፈት መፅሓፍ ኣብ ቀረባ እዋን ክትዝርጋሕ ምዃና ንሕብር። ነዚያ መፅሓፍ ንምርካብ ቡክፎን ኬብሮን ኣት ጂሜል ዶት ኮም ብምፅሓፍ በዚ ኣብ እስክሪን ዘሎ ቴሌፎናት ብምድዋል ክትረኽቡና ትኽእሉ። ንስኻትኩም ብሩኻት ኢኹም።